ሰላም ክቡራት ተኸታተልቲ፣ ተመሊስናኩም ኣለና። ኣብዚ ካልኣይ ክፋል ናይ ሕቶና ከኣኒ ንሓው ተመስገን ነቕርበሉ ቀዳማይ ሕቶ፣ ሓደ ሰብ ትካል ከፊቱ ነቲ ትካል ከመሓድር ምስ ጀመረ፣ እቲ መዓልታዊ ብዙሕ ስራሕ ዝጠልብ ኣተሓሕዛ መዝገብ ናይ ሕሳብ እዩ። ኣብዚ ኣተሓሕዛ መዝገብ ናይ ሕሳብ ከመይ እዩ ዝመስል? እንታይ እዩ ክገብር ዘለዎ ሓደ ሰብ ትካል ዝገበረ? ብኸመይ እዩ ኸ እቲ ኣተሓሕዛ መዝገባቱ ከጽፍፎ ዘለዎ? ቅድሚ ጌጋ ምግባሩ ብኣጋ ክግበሩ ዝግብኦም ነገራት እንታይ እዮም ገሊጽካ፣ ሽዑ ዘጋጥሙ ብብዝሒ ጌጋታት ከኣ ኣብነት ክኾኑ፣ ነቶም ዝኸፈቱን ነቶም ክኸፍቱ ዝሓስቡን መምሃሪ ክኸውን ስለ ዝኽእል፣ ኣብቲ ናይ ቡክፈሪንግ ገለ ተትብለና። ኦኬ፣ ሕራይ። መጀመርያ እተን ቃላት፣ ኩሉ ትካል ዝኸፈተ እዘን ቃላት እዚአን ሰምዐን እዩ። ቡክፎሪን፣ ሮዶቪስኒን፣ ሬቪሶር፣ ብቕልል ዝበለ እተን ቃላት እንታይ ማለት እየን እንተገለጽናየን ጽቡቕ ይኸውን። ሓንቲ ትካል ምስ ተመስረተት፣ ናይ ንግዲ ትካል፣ ብቡክፎሪንግስላገን ዝበሃል ኣሎ፣ ሕጊ ናይ ኣተሓሕዛ ሕሳብ ማለት እዩ። በዚ መልክዕ ግድን ክትምዝግቦ ኣለዋ። ኩሉ ዝግበር ንግዳዊ ልውውጣት ኣብታ ትካል፣ ነፍሲ ወከፍ ንግዳዊ ልውውጥ ክትምዝገብ ኣለዋ። ዝኾነትላ ዕለትን ኣብ ዝኾነሉ ዋጋን ማለት እዩ ናይታ ትካል። ንኣብነት ሓንቲ ቤት ምግቢ እንድሕር ደኣ 10 ኪሎ ኮሚደረ ገዚኣ ክቪቶ ክወሃባ እዩ። እታ ቅብሊት፣ እታ ክቪቶ ኣብኣ ዋጋ ናይታ ኮሚደረ ሞምስ ክንደይ ምዃኑ ተመዝጊባ ኣላ። ሶ እዚኣ ሓንቲ ንግዳዊ ልውውጥ ተገይራ ኣላ ማለት እዩ። እዚኣ ክትምዝገብ ኣለዋ። ዕለት ክንደይ ኮይና፣ መኣስ ተኸፊላ፣ ኩላ ክትምዝገብ ኣለዋ። እዚ ማለት እዩ እቲ ቡክፎሪን ዝበሃል። ነፍሲ ወከፍ ትግበር ኣፋርሽ ሄንደልሰ ወይ ንግዳዊ ፍጻሜ ኣብቲ መዝገብ ክምዝገብ ኣለዎ። እዚ ናይ ብሕጊ ዝጥለብ እዩ። ነዚ ዝኽእሉ ኸኣ ሮዶቪስኒንግስ ኮንሱልት ተባሂሎም ዝጽውዑ ወይ ቡክፎራረ ምናልባት ንብሎም ንኸውን፣ ምምዝጋብ ስለ ዝኾነ ስርሖም። እዚ ብዙሕ ሕልኽላኽ ዘለዎ ነገር ኣይኮነን ነቲ ብዛዕባ እዚ ጉዳይ እዚ ዝሰርሕ ሰብ። ሓድሓር እቲ ካልእ ዝመጽእ እንታይ እዩ? ሰብ ረቪሶር ደልየ ገለ ብል። ረቪሶር ማለት እቲ ሓደ ቡክፎሪን ዝተገብረ ዝቆጻጸር እዩ። ሰብ ግን ነቲ ቡክፎሪን ዝገብርን ረቪሶርን ከም ሓደ ገይሩ ይወስዶ። ረቪሶር ግን ነቲ ቡክፎሪን ዝተገብረ ዝቆጻጸር እዩ፣ ብትኽክል ተገይሩ ድዩ ገለ። ኩለን ፎረታግ ረቪሶር ኣየድልየንን እዩ። ብሕጊ ረቪሶር ዘድልየን፣ ብሕጊ ዝግደዳ ትካላት ቁሩብ ዕብይ ዝበላ እየን። ንእሽ ዝበላ ትካላት፣ ብፍላይ ሓደሽቲ ትካላት ረቪሶር ኣየድልየንን እዩ። ዘድልየን እቲ ቡክፎሪን ዝገብር ሰብ እዩ ማለት እዩ። ሕጂ ኣብቲ ቡክፎሪን ክግበር ተደኣ ኮይኑ ቁሩብ ኣፍልጦ ክህልወካ ጽቡቕ። ዝሕግዘካ ሰብ ዋላ ባዕልኻ ክትገብሮ ተሓሲብካ፣ ሓደ ንጹር ክኸውን ዘለዎ ቡክፎሪን ምናልባት ነቲ ትካል ሓድሽ ዝጅምር ዘሎ ሰብ ናይ ቁጠባዊ ቃንዛ እዩ። ገንዘብ ወፅእ፣ ምስ ኣብ መጀመርያ ምናልባት ባዕሉ ክገብሮ ሓስብ ይኸውን። ቁሩብ ኣፍልጦ እንተለካ፣ ቋንቋ ሽወደን ትኽእል ተኾንካ፣ ዝተፈላለየ ኣብ ኢንተርኔት ኣሎ፣ ኣንቢብካ ክትገብሮ ትኽእል ኢኻ። ንኣብነት ንሕና እውን ሓንቲ konteringstips.se ትበሃል ኣላ፣ ባዕለይ ዘማዕበልክዋ፣ ዝተበልክዋ ሲዳ። ኣብኣ ዝተፈላለየ ፋክቱራ ወይ ክቪቶ ከመይ ጌርካ ቡክፎራ ትገብር ኤግዛምፕል ደርኢ ኣሎ። ብኸምዚ ኣቲኻ ርኢኻ ክትገብሮ ትኽእል ኢኻ። እቲ ሓደ ግን ባዕልኻ ክትገብሮ ተሓሲብካ ግዜ ከም ዝወስድ ክትፈልጥ ኣለካ። እዚ እዩ እቲ ክስታይ። ሕጂ እቲ ናይ ምምዝዛን እዩ። ኣነ ግዜ ኣለኒ ድዩ ክገብሮ እሞ በዚ ተሓጊዘ ወይስ ብድበለፀ ናይ ክኢላ ረኺበ ንዕኡ ገዲፈሉ እቲ ዝኽፈል ከፊለ ከካይዶ ኢልካ ክትሓስብ። ደሓር ብፍላይ ሳላ ናይ ኢንፎርሜሽን ቴክኖሎጂ ምዕባለ፣ እቲ ቡክፎሪን እንዳቐለለ ኩሉ ዲጂታላይዝ እንዳኾነ ይኸይድ ስለ ዘሎ እቲ ዋጋታት ከም ቀደሙ ክቡር ኣይኮነን። እዚ ስለ ዝኾነ እቲ ዝበለጸ ንክኢላ ገዲፍካ ንስኻ እታ ደድገዛእካያ ክቪቶ ሰሲ ኢልካ ምስዳድ እሳ እያ እታ ዝበለጸት። ግን ባዕለይ ክገብሮ እየ ተልካ እውን ግዜ ይወስድ። ከተንብብ ኣለካ፣ ክትርኢ ኣለካ፣ ክትገብሮ ተዳ ኮንካ። ሶ እዚ እቲ ቡክፎሪን ዝበሃል። ሕጂ እንታይ እዩ ሳዕቤናቱ? እቲ ቡክፎሪን ብሕጊ ግዴታ ስለ ዝኾነ ኩለን ትካላት ክገብሮ ኣለወን። እቲ ቡክፎሪን ከዓ ንሱ እዩ ነቲ ናይ ግብሪ መኽፈሊ ናይታ ትካል መሰረት ዝኸውን እቲ ቡክፎሪን እዩ። እዚ ቡክፎሪን እንድሕር ደኣ ብጌጋ ተሰሪሑ፣ እሞ ካብቲ ዝግብኣ ስካት ጎደሎ እንተ ደኣ ከፊላ፣ እዚ ካልእ ሳዕቤናት ከምጽእ እዩ ማለት እዩ። ኣብ ርእሱ ጌጋ ብክፎሪ እንተ ደኣ ተገይሩ እሞ ከም ዝበልናዮ ካልእ ቁጠባዊ ሳዕቤናት እንተ ደኣ መጺኡ፣ ንኣብነት ኣክሲቦላክ እንተ ደኣ ኮይና እንድሕር ደኣ ጠፊሻ፣ ደሓር ዝእውዱ ነታ ትካል መጺኦም ሕሳብ ክሓቱ ከለዉ እንተረኣዩ ገንዘብ ብደይግቡእ ወጺኡ ብክፎሪን ጌጋ ተገይሩ ተዳርዩ እቲ ዋና ትካል ገበን ፈጺሙ ኣሎ ማለት እዩ። ሓደ ንጹር ክኸውን ዘለዎ ከዓ ኩሉ ግዜ እቲ ናይታ ትካል ብክፎሪን ተሓታቲ እቲ ዋና እዩ፣ እቲ ደካይዳ ነታ ትካል እዩ። ዝኾነ ይኹን ምኽሪ ዝህበካ ሰብ እንድሕር ጌጋ ምኽሪ ሂብካ፣ እስካ ተበርከት ይኹን ወይ ካልእ በዓል ስልጣን ንዕኡ ኣይኮነን ዝሓቶ፣ እስኻ ኸ ተሓታቲ። እስኻ ነዚ ምኽሪ ዝሃበካ ውዕል ተለካ ጌጋ ምኽሪ ስለ ዝሃበካ ካሕሳ ክትሓቶ ካልእ እዩ። ናይ ክልቴኹም ውዕል እዩ። እታ ብክፎሪን ግን ናይቲ ደካይድ ናይታ ትካል ሓላፍነት ስለ ዝኾነት እቲ በዓል ትካል እሱ እዩ ዝሕተተላ። ትኽክል ተገይራ ድያ ብጌጋ ተገይራ? ዋላ ኣብ ዲክለሬሽን ናይ ኢንኮምስ ዲክለር ኹን ክንሰድድ ከለና እውን ገለገለ ሰባት ምኽሪ ይህቡ። በዚ ምኽሪ ተመኺሮም ከዓ ዲክላሬር ኣገብሩ። እንድሕር ደኣ እዚ ጌጋ ሃልይዎ እስኻ እቲ ናይታ ዲክለሬሽን ዋና ኢኻ ትሕተት እምበር እቲ ምኽሪ ዝሃበካ ኣይኮነን። እስኻ እቲ ምኽሪ ዝሃበካን ውዕል ኣለኩም ማለት እዩ። ምኽሪ ክበካ ጌጋ ምኽሪ ተሂብካ ካሕሳ ንክህበካ ኢኻ ትኸሶ እምበር እስካ ተበርከት ንዕኡ መጺኦም ዘዛርቦም ምኽንያት የብሉን። ኩሉ ግዜ እስኻ ኢኻ ተሓታቲ። ስለዚ ናብ መን ትኸይድ ምኽሪ ክትወስድ ጸቢቕካ ክተብል ኣለካ ማለት እዩ። እወል ከምቲ ኣብ ካልእ ሓበሬታታት ንብሎ ኩሉ ሻዕ እንተሓሚምካ እንዳ ሳርቶ ይትኺድ ንብሎ ነገር ነይሩ። እቲ ዝምልከቶ ብኣጋ ናብቲ ዝምልከቶ ምኻድ ፍታሕ ከምጽእ እዩ እሱ። ካልእ መዚ ዘለዓልካ ሕቶታት ተተሓሒዙ ዝመጽእ ብዙሕ ግዜ እንታይ እዩ? ግብሪ ምለስ ተባሂለ፣ እስካት ምለስ ተባሂለ፣ እስካት ተኸፊለ ዝበሃል እዩ። ገለገለ ሰብ ብዙሕ ገንዘብ መጺእኒ ኢሉ ይሕጎስ። እንታይ ዝኾነ ሰብ እዩ ከምኡ ዝመጾ? ክፈል ዝበሃል ከ እንታይ እዩ? ኣብ ሓደ ስራሕ፣ ኣብ ክልተ ስራሕ፣ ኣብ ሰለስተ ቦታ ስራሕ ከ ብኸመይ ንግብሪ ኣታዊ ይጸልዎ? ብውልቂ ደረጃ ማለት እዩ። እታ ናይ ስካት ሕጊ ሓንቲ እያ። እታ ስካት ከመይ ትቕመር፣ ከመይ ካልኩሌት ትኸውን ሓንቲ እዩ። ካብ ሰብ ናብ ሰብ ኣይፈላለይን እዩ። እቲ ስካት ዝበዝሕ ድውሕድ ምስ እቶትካ ምስ ዝበዝሕ ድውሕድ እዩ። ምኽንያቱ ናይ ስካት ሕጊ ብዚ ሃገር ከመይ እዩ? ሓደ ፕሮግረሲቭ እዩ፣ እንዳ ዓበየ ዝኸይድ እዩ። እቶትካ እንዳ ዓበየ እንተ ደኣ ኸይዱ እቲ ስካት ፐርሰንት እንዳ ዓበየ ይኸይድ። ሶ ሕጂ ዘለናዮ ክልተ ዓይነት ስካት ኣሎ። መጀመርያ ክሳዕ 650,000 ኮሚናል ስካት ጥራሕ ትኸፍል። ድሕሪኡ ካብኡ ንላዕሊ ዘሎ እቶት ከዓ ስታትሊ ስካት 20% ኮሚናል ስካትን ስታትሊ ስካትን ትኸፍለሉ ማለት እዩ። ሕጂ እቶትካ እንዳለዓለ ክኸይድ ከሎ እቲ ግብሪ ከዓ እንዳለዓለ ኸይድ። ሕጂ እቲ ክፈል ምለስ ዝበሃል ሰብ እንታይ እዩ? እቲ ስካት ክቁረጽ ከሎ እቲ ኣርቤትሲቫረ፣ እቲ ወሃቢ ስራሕ ካብቲ ደሞዝካስ ግብሪ ክቆርጽ ከሎ ብስካት ተበርከት ዝተዳለወት ዝኽተላ ስካት ትታበል ኣላ። እሳ እዚኣ ታበል እንታይ እያ ትርኢ? ሓደ ሰብ 20,000 እንተ ደኣ ኮይኑ እቶቱ ክንዲ ዝቁረጸሉ፣ 40,000 እንተ ደኣ ኮይኑ እቶቱ ክንዲ ዝቁረጸሉ እያ ትብል። ሕጂ እስኻ ኣብ ሓደ ኣርቤትሲቫረ ትሰርሕ፣ ኣብኡ ንበል 10,000 ኣለካ። እዛ 10,000 እንተኮይኑ እቶቱ 1,000 ቅርሺ ቁረጸሉ ትብል ትኸውን። ኣብ ካልእ ኣርቤትሲቫረ ከይድካ ከዓ ትሰርሕ፣ 10,000 ከዓ ተእትዉ። እታ ታበል 10,000 ቁረጸሉ ትብል። ጠቕላላ 2,000 ተቆሪጽካ ኣሎ። ጠቕላላ እቲኻ ዘለኻ ግን እስኻ 20,000 እዩ። ኣብታ ናይ ታበል ኬድና 20,000 ደእትዎ ክንደይ ይቁረጸሉ ኣለዎ ትርኢና ግን 3,000 ትብል ትኸውን። ስለዚ እዚኦም ክልቲኦም ዝተፈላለዩ ኣርቤትሲቫረ ስለ ዝኾኑ በብወገኖም ስለ ዝቆርጹ ካብቲ ክትከፍሎ ዝግብኣካ ንታሕቲ እዮም ቆሪጾምልካ ዘለዉ። እዚ ስለ ዝኾኑ ከዓ እዩ ሰብ ክፈል ዝበሃል። ስለዚ እንድሕር ሰለስተ ኣርቤትሲቫረ ኣለውኻ ሰለስቲኦም በብቲ ዘለካ ትሑት እቶት ክቆርጹ እዮም። እስካ ተበርከት ግን እቲ ግብሪ ክቆጽርዎ ከለዉ ብምሉኡ ናይ ዓመት ኣኪቦም እዮም ካልኩሌት ትገብሩ። እቲ ሕሳብ ዝቁፀር። ሶ ብከምዚ መልክዕ እዩ እቲ ሰብ ምለስ ዝበሃል። እዚ መብዛሕትኡ ኣብ ዝተፈላለየ ቦታ ዝሰርሑ ሰባትን ንኣብነት ሓደሽቲ ጥሮታ ዝወፁ ሰባትን እቶቶም ካብ ዝተፈላለየ መፅእ፣ ካብ ፎርሸንስካሳ፣ ካብ ካልእ ፓንኮንስ ፎርቫልት ትገብር ፎረታ ግመፅእ። እዚኦም ንኣብነት እታ መጀመርያ ዓመት እንድሕር ዘይፈለጥዋ ከምኡ ክኸውን ይኽእሉ እዮም፣ ብዝተፈላለየ ውሕስ ዝቁፀር። ሶ እንታይ እዩ፣ ካብ ከምዚ ክትድሕን ደሊኻ የምክኒን ዝበሃል ኣሎ። ንስካ ተበርከት ኬትካ ከምዚ ስለ ዝኾነ እቶተይ ክንዲዚ ክኸውን ስለ ዝኾነ ኣብዚ ዓመት እቲ ናተይ ስካት ታበል ክቕየር ትብል፣ ከምኡ ውሳኔ ይቡኻ ንኣርቤትሲቫረ ናትካ ትቦ ዝያዳ ቆርፅ። ንነገሩ ዝያዳ ንክቆርፅ ካልእ ኣርቤትሲቫረ እውን እምቢ ዳይብል ኣይመስለንን። ወላ ስካት ተበርከት ደይከትካ መስ ኣርቤትሲቫረ ናትካ ተዘራረብ። ዝያዳ ክትቆርፅሎም ምኽኣልኩም ዶ በሎም። ሶ ዝያዳ ቆርፁልካ ንኩሎም ሓደ ጥራሕ ወላ ከምኡ ትብሎ። እንድሕር ናኖ ውሳኔ ምፅካ ብስካት ተበርከት ኢሎምኻ ግን ከምኡ ክትሓትት መሰል ኣለካ። የምክን ይንበሃል። ኣብ ስካት ተበርከት ኢንተርኔት ኣቲኻ ድምላእ እዩ። እቶተይ ክንዲዚ ክኸውን ስለ ዝኾነ ትብሎም ውሳኔ ይቡኻ። ንኣርቤትሲቫረ ናትካ ትቦ ብኣ መልክዕ ይቆርፀልካ። ሶ ምለስ ኣይትበሃልን፣ ክሳ ይኸውን ማለት እዩ። እምበር ኣብ ሓደ ቦታ ንሰርሕ ሰብ ግን ሓደ ኣርቤትሲቫረ ስለ ዘለዎ ብዙሕ ምለስ ወይ ድምለሶ ነገር የለን። እዚ እቲ ቀንዲ ናይ ምለሱ ዝበሃሉ ሰባት ማለት እዩ። ሶ እንድሕር ኣብ ሰለስተ ቦታ ትሰርሕ ኣለኻ፣ እቲ ቀዳምነት ትፈልጦ ዘለካ የምክኒን ጌርካ ዝያዳ ግብሪ ከም ዝቁረፀካ ምግባር እዩ። ሶ እቲ ቀንዲ ግን እቲ ስካት ግን ብሓደ መልክዕ እዩ ድብል፣ ምክንያቱ እቲ በርከት ናይ ዓመት ሙሉእ ኣኪቦም ስለ ዝኾኑ ዝቆፅርዎ፣ ኣብ ሓደ ዲኻ ሰሪሕካ፣ ኣብ ሰለስተ ሰሪሕካ፣ እታ ስካት ዝያዳ ወይ ታሕቲ ትኸውን እያ። እቲ ተቆርፀ ጥራሕ እዩ ውሒዱ ዘሎ፣ ኣብ ፀገም ዝመፅእ። ኣብ እዛ ነጥቢ እዚኣ ሃይ ኢንካምስ ታክስ እንታይ ማለት፣ እንታይ እዩ እሱ? ኣበይ፣ ካብ ከመይ እዩ ሊሚቱ? ሓደ ሰብ ስጋዕ ክንደይ ተእትዩ በቲ ኮሚናል ዝኸይድ፣ ካበይ እያ እታ ግሬንስ ኸ? ሕጂ ኣብ 2022 ከባቢ 500ን ገለን ነይራ። ሕጂ ግን በዚ ምክንያት ኢንፍሌሽን፣ ፕሪስ ባዝቤሎፕ ዝበሃል ኣሎ፣ ኢንኮምስ ባዝቤሎፕ ዝበሃል ኣሎ፣ ዓመት ዓመት መንግስቲ ዝውስኖ ኣብኡ ዝተመርኮሰ እንድዩ። በዚ ምክንያት ኢንፍሌሽን ሕጂ ከባቢ 650,000 በፂሓ ኣላ። እታ ኤግዛክት ቤሎፕ ክንዚ ኣይብልን፣ ከባቢ 650,000። ሶ ክሳዕ እዚ ደረጃ እዚ ኮሚናል ስካት ጥራሕ ኢኻ ትኸፍል። ካብኡ ንላዕሊ ምስ ዝኸውን ኮሚናል ስካት ንበልቲ ዘለኻ ኮሚን 30% ተኮይኑ፣ 30%ን 20% ስታትሊ ስካትን 50% ትኸፍለሉ ማለት እዩ፣ ነዚ ካብ 650 ንላዕሊ ዘሎ። ሶ ሕጂ ከምኡ ኣሎ፣ እሱ እዩ እቲ ደረጃ። ቅድም ክሳዕ 55% እውን ነይሩ፣ እቲ ቫርን ስካት ዝበሃል 5% ኤክስትራ ነይሩ። ዝሓለፈ ክልተ ዓመት ግን ኣልጊሶሞ ማለት እዩ። ሶ እዘን እየን እተን ደረጃ ናይ ግብሪ ኣብ ዝተፈላለየ እቶት ፐርሰንቴጅ ዝውስኸሉ ማለት እዩ። መብዛሕትኡ ግዜ ዘጋጥም ካልእ እንታይ እዩ? ብደረጃ ውልቀ ሰባት ኣብ ዝረኣይ ገለ ሰባት ብዝሕ ዝበለ ገንዘብ ምለሱ ምስ ዝበሃሉ ተብተብ ኢሎም ከይዶም ናይ ብዙሕ ኣምሊሶምልና ድብልዎም ሰባት ናይ ኣማኸርቲ ድዮም ዋላ እንታይ ዓይነት ናብኡ ናብቲ ዝወፀ ወፃኢታት ምትዕርራያት ገይሮም ገለ ተባሂሉ እቲ ገንዘብ ብብዙሕ ኣጉዲሎምሎም ዝኸዱ ኣለዉ። እዚ እቲ ገባብ ቁኑዕ ድዩ? እንታይ እዮም ከ ድገብሩ ዘለዉ እቶም ሰባት? እቲ ከምኡ ምግባር ከ ድሒሩ ዘምፆ ሕቶ ኣሎ ድዩ ናብቲ ሰብ እንድሕር ዳ እቲ ዝተገብረ ዘይቁኑዕ ኮይኑ? ኖ፣ እዚ ኣሎ። እንታይ እዩ ኣብ ናይ ደሞዝተኛ እንተ ደኣ ኮይንካ፣ ከተጉድሎ ዘለካ ወፃኢታት ምስቲ ስራሕካ ዝተራኸበ፣ እቲ ሕጊ ዝህቦ ኣሎ። ንኣብነት፣ ካብ ገዛኻ ንስራሕካ እንድሕር ትጓዓዝ ኮንካ ብመኪና ብዙሕ ወፃኢታት ስለ ዘለካ ልዕሊ 11,000 እንተ ደኣ ኮይኑ እቲ ወፃኢታትካ፣ ኣብቲ ዲክላሬሽን ከተጉድሎ ዝፍቀድ ኣሎ። ነዚ ግን ከምኡ ከተጉድል ክማላእ ዘለዎ ክራይቴርያ ኣለዎ። ሓደ እቲ ቀንዲ ክራይቴርያ እንታይ እዩ? ካብ ገዛኻ ንስራሕካ ብኮሌክቲቭ ትራፊክ ኬድካን ብመኪና ኬድካን እንድሕር ብመኪና ኬድካ ልዕሊ 2 ሰዓት፣ ብውሕድ 2 ሰዓት ብልጫ እንድሕር ተትርፍ ኮንካ፣ ብመኪና ከድካ ሽዑ ኣብ ዲክላሬሽን ክተጉድሎ ፍቀደልካ። ሓደ ካብቲ ክራይቴርያ እዩ እዚ። ካልእ ክራይቴርያ እታ መኪና እንድሕር ኣብ ስራሕ ተድልየካ ኮይና፣ ንኣብነት ፎርሰልያረ ተኮይንካ ኬድካ ኦፊስ ንብረት ጥራሕ ወሲድካ መርኣይ ዝኸውን እንድሕር ብመኪናኻ ናብ ካልእ ኮለል ትብል ኮይንካ ከምዚ እውን ኣሎ። እዚ ክራይቴርያ እዚ ክማላእ ኣለዎ ቅድም ከተጉድል ተዳ ኮይንካ። እዚ ሓደ እቲ ኣብነት። ሕጂ ይድውሉሉ እዮም ገለ ሰባት ከምዚ ከምዚ እሞ ናይ መኪና ከተጉድል ክትሕግዘኒ ደልየ ይብሉ። ሓደ ብመኪና ከድካ ዲኻ ካብ ገዛኻ ንስራሕካስ ክንደይ ይወስድ? ብኮሌክቲቭ ትራፊክ ኬድካ ዲኻ? እዚ ክራይቴርያ እዚ ዘይተማልአ ተኮይንካ ከተጉድል መሰል የብልካ። ሕጂ ኣብ ሓደ ውልቀ ሰብ መብዛሕትኡ ንገብሮ ምስ ባንኪ ድዩ ምስ ወሃቢ ስራሕና ስለ ዝኾነ እተን ንገብረን ክስታይ ፍሉጣት እየን። ብዙሕ ንገብሮ ምጉዳላት እውን ኣይህሉን እዩ። ካልእ ዝተሓላለኸ መልክዕ ክስታይ ተደይሃልይካ። ስለዚ ክትከይድ ከለኻ ናብ ሓደ ሰብ ገይሩለይ ኢልካ ጥራሕ ኣይትኸይድ፣ እንታይ ይገብር ከም ዘሎ ሕተቶ። ስለምንታይ እዩ? ግቡእካ ድዩ? ክትገብር መሰል ኣለካ ድዩ? እዚ እዩ እቲ ቀንዲ። ሕጂ ኣብ ዝቐረበ እዋን ሓደ ሰብ ኮንታክት ገይርኒ ኖ፣ ጽሒፉ ሰዲዱ፣ ስካተበርከት ከዓ ሕቶታት ሰዲዶምሉ። እቲ ሕቶታት ዝሰደድሉ ክምልሶ ኣይከኣለን። እቲ መልሲ ሰዲድሎም ግን ኣይከውንን ኢሎም ከዓ ውሳኔ ሰዲዶምሉ። ሕጂ እንታይ እዩ እቲ ሳዕቤኑ? እንድሕር ደይግባኣካ ኣጉዲልካ ክልተ ሳዕቤናት ኣለዎ። ሓደ እቲ ስካተትሌግ ናይቲ ብጌጋ ክትወስዶ ዝሓሰብካ ግብሪ ናቱ 40% ስካተትሌግ ዝበሃል መቕፃዕቲ ትኸፍል። እዚ ሃኒ ሓደ እዚ እዩ። ካልኣይ እንድሕር ዳ እቲ ገንዘብ ክተብሎ ዝሓሰብካ ብዙሕ ኮይኑ ስካተበርከት ንኦክላጋረ ብሮትስ ኣንሜላን ክገብር ግዴታ ኣለዎ። ስለዚ ኣብ ደየድሊ ሕልኽላኽ ትኣቱ። እወ፣ ሶ እቲ ቀዳምነት ትፈልጦ ዘለ ኩሉ ግዜ ከዓ ከምዛ ኣቐዲሞ ዝበልክዋ እታ ዲክለሬሽን ናትካ እያ። ዝኾነ ይኹን ሰብ የማኽርካ እስኻ ኻ ትሕተተላ ኣማኻሪኻ ኣይኮነን። ስለዚ እንታይ ኢኻ ትገብር ዘለኻ ክትፈልጥ ኣለካ፣ እንታይ ክትጉድል ዘለኻ፣ እንታይ ትገብረልካ ዘሎ ዝመሃሪ ክትፈልጥ ፅቡቅ እዩ። ኣትሊስት ክትሓቶ ኣለካ። ወይ ክኢላ ድዩ ናይ ብሓቂ ናይ ከምኡ ተመክሮ ዘለዎ ድዩ? ድሓር ከ እንታይ እዩ ትገብረልካ ዘሎ? እንታይ ስለ ዝኾነ እዩ ደጉድለልካ ዘሎ ታስካ? መኪና ስለ ተጓዓዝካ ድዩ? ጌሽካ ስለ ዝነበርካ ናብ ካልእ ከተማታት ወፃኢታት ስለ ዝነበረካ ድዩ? ዝተፈላለየ ከምኡ ኣሎ። ግን ናይ ብሓቂ ነይሩ ድዩ? ኮይኑ ድዩ እቲ ዝነበረካ ወፃኢታት? እዚ እዩ እቲ ቀንዲ ድመፅእ ማለት እዩ። ክቡራት ተኸታተልትና፣ ከምዚ ትርእይዎ ዘለኹም ሎሚ እቲ መባእታዊ ክፍለጥ ኣለዎ ዝበልናዮ ሕቶታት ንሓው ተመስገን ነቕርበሉ ኣለና። እስኹም ግን ኣብ ነፍሲ ወከፍኩም ኣብ ገገዛኹም ኣብ ተመክሮኹም ክትፈልጥዎ ትደልዩ፣ ብሕጂ እውን ናትኩም ትካል ንምግባር ድዩ ዋላ ምስ ግብሪ ምስ ናይ ሕሳብ ኣተሓሕዛ ዝተተሓሓዘ ሕቶታት ተለኩም እውን እሱ ከተቕርቡልና ከምቲ ኣቐዲምና ዝሓበርናዮ ኣብ info@harmonymedia.sa ጽሒፍኩም ክሰዱልና። ናብ ዝቕጽል መደባት ከምኡ ሕቶታትኩም ኣኪብና ንሓው ተመስገን ከነምጾ ኢና። ቅድሚ ናይ ሎሚ መደብና ምዝዛምና ግን ሓው ተመስገን፣ ኣብ መእተዊ ሎሚ ናተይ ንእሽተይ ሬዶቪስኒንግ ትካል ገይረ ኢልካ ነርካ። ኣይ ሆፕ ሽም ክህልዋ። እማ ኣፋልጠና እሞ ምሳ ምናልባት ተኸታተልትና ክረኽብኹም ዝደልዩ ብኸመይ መንገዲ እዮም ክረኽብኹም ዝኽእሉ? TSW ኮንሳልቲንግ ትበሃል። tsab.se ሄምሲድ ኣለና። ኣብ ርእሱ ከዓ konteringstips.se ኦክሶ እንደገና ናትና ሄምሲድ እያ። እሳ ከዓ እሳ ነቶም ባዕሎም ቡክፎሪንግ ክገብሩ ዝደልዩ መሐበሪ መምርሒ ክትከውን ኢልና ዘዳለና እያ። ኣብኡ ብነፃ ተመዝጊቦም ኮንቶ ከፊቶም ብነፃ ክርእዩ ይኽእሉ እዮም። እንድሕር ምኽሪ ደልዮም ከዓ ሓንቲ ዝገበርዋ ናይ ንግዲ ምልውዋጥ እንድሕር ሕልኽልኽ ዝበለት ኮይና ምኽሪ ደልዮም ኣብኡ ፕሮምኔራ ክገብሩ እዮም፣ ሕቶ ንኽሓቱ ይኽእሉ እዮም። ከምኡ ዓይነት ፖርታል እያ እታ konteringstips.se። ሶ ኣብ konteringstips.se ክትኣትዉ ትኽእሉ ኢኹም። እንደገና tswab.se ሄምሲድ ኣለና። ሽዑ ከዓ ኦፊስና ኣብ ግሉበን ሊቪዩርስ ጋታን ስላክቱስ ኦምሮደ ኦፊስ ኣለና ማለት እዩ። ሶ ኣብኡ እውን ንሕና ኣብ ታሕቲ እዚ ሓበሬታ ክንዘርግሓልኩም ኢና፣ ብኸመይ መንገዲ ክትረኽብዎም ከም ትኽእሉ። እግረ መንገድና ግን እንታይ ክንላቦ፣ ንኹሎም ዓማዊል ኣብዚ ነምጾም፣ ነቲ ዕድል ዝህቡና ዘለዉ ኣብዚ መጺኦም ሕቶታትኩም ክምልሱ ዝኽእሉ፣ ነቲ ውልቃዊ ሕቶታትኩም ግን ሓበሬታ ጥራሕ ደልየ ትብልዎ ነገር ኣብዚ ናይ ሓበሬታ ማእከል በዚ ክትሓቱን፣ ነቶም ዓማዊል ግን ነቶም ኣጋይሽ ኣብዚ ነምጾም ግን ናይ ስራሕ ግዜታቶም ስለ ዝብላዕ፣ ናብቲ ትካሎም ኣብ ትድውሉ ግዜ ከም ስራሕ ቆጸራ ሒዝካ ኣገባብ ክኸውንን፣ እቲ ናብዚ ተደዊሉ ናብዚ ክቐርብ ዝኽእል ሕቶታት ናብዚ ከተቕርብዎ ንኻልእ መምሃሪ እውን ክኸውን፣ ውልቃዊ ናትኩም ሓገዝ ዘድልየኩም እሞ ከዓኒ ከም ትካል ነቲ ትካል እውን ዕዮ ሂብኩም ንዕኡ ከም ስራሕ ክትወስድዎ ምስ ትደልዩ ናብኡ ከተምርሑ። ንተራ ሕቶታት ግን ኣብዚ ምስ ተቕርብዎ ኣብዚ ክምለስ ከሎ ብዙሕ ሰብ ክጥቀመሉ ስለ ዝኽእል ናብዚ ከተብሉን ንኹሉ ዓብን ንእሽተይን ናብኡ እንዳደወልኩም ከኣ እንታይ መዘዝ ኣምጺኹምልና ሃርሞኒ ሜድያ ድሕሪ ሕጂ ናባኹም ኣይንመጽን ኢና ከይብሉና ምእንቲ እዚ ኣብ ግምት ኣእቲኹም ክትከዱ ተስፋ ንገብር። ምናልባት ኣብዚ ናይ ሎምዓንቲ ዝርርብና ክጥቀሱ ዝነበሮም ዘይተጠቕሱ ወይ ተኸታተልትና ክፈልጥዎ ዝግባእ ትብሎ ካብ ትካል ምኽፋት ኣትሒዝካ ስጋዕ ናይ ግብሪ ስጋዕ ናይ ቡክፎሪንግ ዕድል ክህበካ ተመስገን። ሕጂ ኤኒወይ እቲ ላዕሊ ላዕሉ ተንኪፍናዮ ኣለና። ብዝበለጸ ግን እቲ ኩሉ ግዜ ኣብ መጻኢ ዶ ክንመጽእ ከለና፣ ኣነ ዝኾነ ኣርእስቲ ሒዘ ክመጽእ እየ፣ ሓፈሻዊ ሰባት ክፈልጥዎ ኣለዎም ትብሎ። እንታይ እዩ እቲ ቀንዲ ኣብ ከምዚ ሓበሬታ ክወሃብ ዘለዎ ነቲ ሰብ ዓሚቕ ኣፍልጦ ንክህልዎ ደይኮነ፣ እቲ ሰብ እዚ ጉዳይ እዚ ከም ዘሎ ፈሊጡ ጽባሕ ከምኡ ዓይነት ጉዳይ ምስ ዘጓንፎ ናብ መን ክኸይድ ምዃኑ ክፈልጥ፣ ስቕ ኢሉ ህሩግ ኢሉ ከይኣቱ እዩ። ሶ ኣብ ድመጽእ ግዜ ኣገዳሲ ዝበሃሉ ነጥብታት ሰብ ክፈልጦ ዘለዎ ሒዘ ክመጽእ ክፍትን እየ። ምስኡ ኸኣ እቲ ድመጽእ ሕቶታት፣ ሓፈሻዊ ሕቶታት ክንምልስ ኢና። ሕቶታት ብዛዕባ ስካት ድዩ፣ ናይ ቡክፎሪን ድዩ፣ ካልእ ናይ ትካል ናይ ምምስራት ድዩ፣ ካልእ ኣብ ዝተፈላለየ ናይ ንግዲ ውዕላት ገለ እውን እንድሕር ኣሎ ሕቶታት ስደዱ፣ ብዝተኻእለ መጠን ክንምልሶ ክንፍትን ኢና። ተስፋ ገብር ንኹሉ ሰብ ጠቓሚ ክኸውን። ደጊምና ሓው ተመስገን እንዳመስገና ነዚ ዕድል እዚ ስለ ዝሃብካና መጺኻ እቲ መብርሂ ክትበልና ስለ ዝኸኣልካ። ክቡራት ተኸታተልቲ ሃርሞኒ ሜድያ፣ ሕጂ እውን ካልኦት ኣብ ዝተፈላለየ ዓውዲ ትሰርሑ፣ በቲ ሙያኹም ከኣ ነቲ ህዝቢ ክትበጽሕዎን ነቲ ኣብዚ ተኸታታላይ መደባትን ንኹሉ በዚ ሃርሞኒ ሜድያ ኣቢሉ ሓበሬታ ክረክብ ዝደሊ ከተመሓላልፎ ትኽእሉ ሙያዊ ብቕዓት ዓቕሚ ኣብ ዝህልወኩም፣ ምናልባት ንሕና ስጋዕ ኳሕኲሕና ንመጸኩም ከይተጸበኹም ኮንታክት ክትገብሩና እንዳተጸበና፣ ነዚ ንሎሚ ናባኹም ዘበልናዮ መደብ በዚ እንዳዛዘምና፣ ደጊምና ብሽምኩምን ብሽም ሃርሞኒ ሜድያን ንሓው ተመስገን ነመስግን። ሰላም ቅንያት፣ ኣብዚ ቀጻሊ የራኽበና።